سلام زخبركم تخطاتلتي مدبات كومشتاتو تيوب انلو مقدام تشعت تقمتي كل تشحن 21 ز ترالوم تحستو فصاميتات سبورت حيزلكم اب مسمر ترخي بلخو فلمار استاتوم ثلاثه ناي مودا تحصيات بالون دي اورنايز عامت ز تفليطم ناي نيوكاسل مسغغار ناب ناي سعود عرب ناي وفرتكال اب حلفتي غانتا بريمير ليج يزاربالوم مانشستر سيتي ان ستيرلينغ باوسمان دمبل ناي بارسيلونا ختقاير حسابا بغيسا زبلن قال انت حستو تاتالنا مكتتالكم بخبر عد ናይ ሎም ዓመት ናይ ሽልማት ባሉን ዲኦር ናይ መወዳእታ ሰለስተ ሕጹያት ተጻወቲ አርጀንቲናዊ ሊዮነል መሲ ፖላንዳዊ ሮበርት ሌቫንዶቭስኪ ኢጣሊያዊ ጀርጊኖ ሙካኖም ተረጋጊጾም ናይ መወዳእታ ናይ ባሉን ዲኦር ዕውት ሊዮነል መሲ ኮይኑ ዝሓለፈ ዓመት ብሰንኪ ዘጋጠመ ኮሮና ቫይረስ ግን ሌቫንዶቭስኪ ተዓዋቲ ክኸውን ዝለዓለ ተኽእሎ ኣለዎ እናተባህለ ኣዳለውቲ እዚ ሽልማት ነቲ ዓመት ክዘልዋ ከም ዝመረፁ ይዝከር ኣብዚ ዓመት ስፖርት ሊዮነል መሲ ክሳብ ሰለስተ ሕጹያት ክበፅሕ ዝኽኣለ ንሃገራዊት ጋንቱ መሪሑ ተዓዋቲ ኮፓ አሜሪካ ብምኳኑ ክኸውን ከሎም ፖላንዳዊ ሮበርት ሌቫንዶቭስኪ ድማ ዝሓለፈ ዓመት 41 ሸቶታት ብምምዝጋብ ንልዕሊ 40 ዓመታት ንዝቐፀለ ናይ ገርድ ሙለር ናይ ቡንደስሊጋ ናይ ሸቶታት ክብረ ወሰን ክሰብር ስለዝኽኣለ እዩ ጀርጊኖ ዝሓለፈ ዓመት ስፖርት ምስ ክለቡ ቸልሲ ናይ ቻምፒዮንስ ሊግ ምስ ሃገራዊት ጋንቱ ድማ ናይ ዋንጫ ኤሮጳ ጎብለል ዝኾነ ተፃወታ እዩ ኣብዚ ዓመት ስፖርት ኣብ ሽልማት ባሉን ዲኦር ካብ ዝተረቕሑ 30 ተፃወቲ እቶም 14 ተፃወቲ ክለባት ፕሪምየር ሊግ ክኾኑ ከለዉ እቶም 5 ድማ ኣባላት ሃገራዊት ጋንታ ኢጣልያ ብምዃን ዋንጫ ኤሮጳ ዘሰፍሰፉ እዮም እዚ ከምዚ ኢሉ ከሎም ንዝበለፀ ተፃዋታይ ትሕቲ 21 ዓመት ተረቒሖም ዘለዉ እንግሊዛውያን ጁደ በሊንግሃም ናይ ቦሩሽያ ዶርትሙንድ ማሶን ግሪንውድ ናይ ማንቸስተር ዩናይትድ ከምኡውን ቡካዮ ሳካ ናይ ኣርሰናል እዮም ንዝበለፀ ሓላ ውልዳት ተወዳደርቲ ኮይኖም ቀሪቦም ዘለዉ ድማ ሴኔጋላዊ ኤድዋርድ መንዲ ናይ ቸልሲ ብራዚላዊ ኤደርሰን ናይ ማንቸስተር ሲቲ ደኒማርካዊ ካስፐር ሽማይክል ናይ ሌስተር ሲቲን ኣርጀንቲናዊ ኤሚሊያኖ ማርቲነዝ ናይ ኣስቶን ቪላን እዮም ናይ ሎም ዓመት ዕውታት ዝመፅእ 29 ሕዳር ኣብ ከተማ ፓሪስ ክፍለጡ እዮም መጻሪ ጾታታት ዋንጫ ዓለም ብፍላይ ድማ ናይ ሃገራት ኤሮጳ ትማሊ ብስፍሓት ቀጺሎም ኣብ ናይ ለውጥ ግዜም እትርከብ ሃገራዊት ጋንታ ጀርመን ኣብ ሜዳኣ ንሩሜንያ ብዘንገደትሉ ክልተ ብሓደ ብምዕዋት ንኣሰልጣንያ ሃንስ ፍሊክ ዘረጋግአ ውፅኢት ኣመዝጊባ ናይ ሉዊስ ቫንጋል ሆላንድ ናብ ላትቪያ ኣብ ዝተጓዕዘትሉ ሓደ ብባዶ ክትዕወትን ከላ ኣይስላንድ ምስ ኣርሜንያ ሓደ ብሓደ ሰሜን ማቄዶንያ ካብ ሜዳ ወፃኢ ኣብ ልዕሊ ሌቸስተይን 4 ብባዶ ቸክ ሪፓብሊክ ምስ ዌልስ 2-2 ኢስቶኒያ ምስ ቤላሩስ 2-2 ሞንቴኔ ኔግሮ ንጂብራልጣር 3-2 ቱርኪ ምስ ነርዌይ 1-1 ክሮኤሽያ ናብ ቆጵሮስ ብምጋሽ 3-2 ጸብለል ክትብልን ከላ ማልታ ኣብ መሬታ ብስሎቬንያ 4-2 ሩስያ ንስሎቫኪያ 1-2 ናብ ሃገራት ኣፍሪቃ እንተዳሰ ጊርና ኣልጀርያ ንኒጀር 6-1 ቡርኪና ፋሶ ኣብ ጅቡቲ 4-2 ጸብለል ክትብልን ከላ ኣይቮሪ ኮስት ንማላዊ 3-2 ካሜሩን ንሞዛምቢክ 3-1 ኣንጎላ ንጋቦን 3-1 ግብፂ ንሊብያ 1-2 ካብ ሃገራት ዶብ ኣሜሪካ ኤኳዶር ንቦሊቪያ 3-2 ፔሩ ንቺለም 2-2 ምስግጋር ዋንነት ኒውካስል ካብ ማይክ ኣሽሊ ናብ ናይ ስዑድ ዓረብ ናይ ወፍሪ ትካል ንደገፍትታ ክለብ ኣብ ፈንጠዚያ ኳን ተሸሞሞም ሓደሓደ ወነንትን ሓለፍትን ጋንታታት ግን ነቲ ምስግጋር ዋንነት ከም ዘይድግፍዎ ብምግላፅ ኩነኒኦም የስምዑ ኣለዉ ኣብዚ ጉዳይ እዚ ቀዳማይ ተሪር ንቐፌቱ ዘቕረበ ኣቦ መንበር ቶተንሃም ዳንኤል ለቪ እዩ ኣብ ጎን እዚ ኣቦ መንበር ብምዃን ክለባት ሊቨርፑል ማንቸስተር ዩናይትድን ኣርሰናልን እውን ነቲ ናይ ዕድጊ መስርሕ ከም ዝተቃወሞኦ ብስፍሓት ተጋዊሑ ድሒሩ ከም ዝግለፅ ዘሎም እተን ዝተረፈ 19 ጋንታታት ሰበስ ስልጣነት ናይ ውድድር መድረኽ ስለምንታይን ብኸመይን ነቲ ናይ መሸጣ መስርሕ ተፈጻሚ ከም ዝገበርዎም መብርሂ ክወሃበን ሕቶታትን ብምቕራብ ኣኼባ ፀዊዐን ይበሃል ኣሎም ሓደስቲ ወነንቲ ኒውካስል ናብ ደገፍቶም ኣብ ዘመሓላልፎ መልእኽቲ ሓዳስ ጋንታ ናይ ምህናፅ ስራሕ ድሮ ተታሒዞሞ ከም ዘለዉ ብምሕባር ከምቲ ደገፍቲ ኒውካስል ሓያላት ተፃወቲ ኣብ ክለቦም ክርእዩ ህንጡያት ዘለዉ ንሳቶም እውን ብተመሳሳሊ ኣገባብ ብሰፊሕ ሸውሃት ጋንቶም ናይ ምቕያር ስራሕ ጀሚሮም ከም ዘለዉ ሓቢሮም ካብ ነገረ ኒውካስል ከይወፃና ህልዎ ኣሰልጣንታ ጋንታ ስቲቭ ብሩስ ኣብ ዝስዕብ መዓልታት ወይ ሰሙናት ካብ ስርሑ ክባረርዩ ኣብ ዝበሃለሉ ዘሎ እዋን ኣብ ዝሓለፈ እዋናት ኣሰልጣኒ ሮማን ሻክታር ዶነስክን ኮይኑ ዝሰርሐ ፖርቱጋላዊ ፓውሎ ፎንሴካ ተካ እቲ እንግሊዛዊ ኣሰልጣኒ ከውን ዝለዓለ ተኽእሎ ከም ዘለዎ ይሕበር ኣሎ ስቲቭ ብሩስ ካብ ኒውካስል ንክወፅእ ሓደስቲ ወነንትታ ጋንታ ክሳብ 8 ሚልዮን ፓውንድ ካሕሳ ክኸፍልዎ ድልዋት ከም ዘለዉ እዩ ዝሕበር ኣብዚ እዋን ስሞም ምስ ሓድሽ መዝነት ኒውካስል ተታሒዙ ዝለዓል ዘለዎ ኣሰልጠንቲ ብዙሓት እኳ
እንተኾኑ ወደ 48 ዓመት ፎንሴካ ግን ናይ ዝቕንያት ዛዓብያ ርስቲ ኮይኑሎም ፎንሴካ ቅድሚ ናብ ሮማ ምስግጋሩ ኣብ ሻክታር ዶነስክ ሰለስተ ናይ ሊግ ክብርታት ዝዓተረካውን እንከሎም ንሮማ ዝሓለፈ ዓመት ክሳብ ብሉፃት 4 ክለባት ዩሮፓ ሊግ ከብፅሓ ከም ዝኽኣለ እውን ይዝከር ብዘይካ ዚ ፖርቱጋላዊ ኣሰልጣኒ ከም ኣንቶኒዮ ኮንተም ስቲቨን ጂራርድን ካልኦትን ኣሰልጠንቲ እውን ስሞም ምስ ኒውካስል ተኣሳሲሩ ይለዓላሎም እዚ ከምዚ ኢሉ እንከሎ መስኮት ምስጋር ወርሒ ጥሪ ኣብ ዝኽፈተሉም ብልዑል መጠን ኣብ ዕዳጋ ናይ ተፃወቲ ክትነጣጠፍ ትኽእል ኒውካስል ንብራዚላዊ ኣከፋፋሊ ባርሴሎና ኮቲኖ ቀዳማይ ዕላማ ክትገብሮ ከም እትኽእል ተሓቢሩ ናይ ኩዕሶ እግሪ ናይ ፋይናንስ ክኢላታት ብመሰረት ዝቐመርዎ ኣታዊታትን ወፃኢታትን ኒውካስል ኣብ ዝስዕብ 3 ዓመታት እንተደኣ ደልያ ዝኾነ ይኹን ናይ ዩኤፋ ኮነ ፕሪምየር ሊግ ሕጊ ከይጣሓሰት ክሳብ 200 ሚሊዮን ፓውንድ ኣብ ዕድጊ ናይ ተፃወቲ ወፃኢ ክትገብር ትኽእል እያ ድሮ ከም ዝሕበር ዘሎ ድማ ወከልቲ ናይ ናይ ስዑድያ ናይ ውፍሪ ትካል ምስ ኮቲኖ ኣፈናዊ ርክብ ኣካይዶም ኣለው ስጳኛዊት ጋዜጣ ስፖርት ከም ዝገለፀቶም እቲ ርክብ ኣወንታዊ መንፈስ ዝዓሰሎ ስለ ዝነበረ ኮቲኖም ተቀዳማይ ብንግስነት ስዑድ ዓረብ ኣብ ኒውካስል ዝተገዘ ተፃዋታይ ክኸውን ዝለዓለ ተኽእሎ ኣሎ ኣብ ከቢድ ፋይናንሳዊ ወጥሪ እትርከብ ባርሴሎና ነቲ ካብ ኒውካስል ዝቐርበላ ሕቶም ንእለቱ ኢዳ ዘርጊሓ ከም እትቕበሎ እዩ ዝሕበር ኣርጀንቲናዊ ኣጥቃዒ ፒኤችጂ ሊዮነል መሲ ኣብ ዝሓለፈ ክረምቲ ናብ ህልውቲ ጋንቱ ብምስግጋሩ ዝኾነ ጣዕሳ ከምዘይስምዖ ተዛሪቡ እዚ ወዲ 34 ዓመት ኣጥቃዒ ኣብ ዝሓለፈ መዓልትታት ምስ መፅሄት ፍራንስ ፉትቦል ኣብ ዘካየዶ ቃለ ምሕትት ጠንቂ ምውፅኡ ካብ ባርሴሎና እታ ክለብ ምዃና ይሓቢሩ እታ ጋንታ ኣነ ምስኣ ቅፅል ከምዘይኮንኩ መግለፂ ምሰውፅአት ኣነ ካልእ ምርጫ ኣይነበረንን ብድሕሪኡ ሙሉእ ኣተክሮይ ከመይ ገይረ ኣብ ካልእ ጋንታ ዳግማይ ተበራቢረ ብቕዓተ የንፀባርቕ ዝብል ጥራይ እዩ ነይሩ ናይ ኩዕሶ እግሪ ህወተይ ንምቕፃል ሓዳስ ጋንታ ክደሊ ነይሩኒ ኣብ ከምዚ ኣጋጣሚ ድማ ዕድለኛ ኮይነ ሓደሓደ ክለባት ድሌታትን ገሊፀናለይ እንተላይ ፒኤችጂ ኣብ ፒኤችጂ ብምህላወይ ድማ ሕጉስ እየ ካብ ፈለማ ናብዛ ጋንታ ዝኣተኩሉ ክሳብ ሕጂ ዝግበረለይ ዘሎ ምክንኻን ዓብዩ ድሕሪ ምባል ፒኤችጂ ዘቕረበቶ ፕሮጀክት ኣዕጋቢ እዩ ነይሩ ዘለዋ ተፃወትን ብቕዓቶምን ፍሉይ እዩ እዝን ካልእን ነገራት ድማ ዩ ውሳነይ ቀሊል ንክኸውን ኣኽኢልዎ ኢሉ ንምስግጋር ሜሲ ኣመልኪቱ ፕረዚደንት ባርሴሎና ዮዋን ላፖርታ ኣብ ዝሓለፈ መዓልትታት ክለቡ ንሕጊ ላሊጋ ኣማሊኣ ንሜሲ ሓድሽ ውዕል ከተፈርሞ ኣብ ዘይከኣለትሉ እዋን እቲ ኣጥቃዒ ብነፃ ክትፃወት ፍቓደኛ ክኸውን ልዑል ትፅቢት ከም ዝነበሮም ገሊጹ እዩ ኣብ ጋንቶኦም ሙሉእ ናይ ፀወታ ግዜ ክረኽቡ ዘይከኣሉ ኣከፋፈልቲ ኣርሰናል ሜትላንድ ነይልስን መሓመድ ኤልነኒን ኣብ ዝስዕብ ወርሒ ጥሪ ካብ ጋንቶኦም ናይ ምውፃእ ድሌት ከም ዘለዎም ይገልፁ ብምህላው ሚኬል ኣርቴታ ኣብ ከቢድ መዋጥር ክወድቕ ከም ዝኽእል ይግለጽ ኣሎም ኣብ ዝሓለፈ ክረምቲ ኤቨርተን ንሜትላንድ ነይልስ ዋላ ብለቓሕ ንምውሳዱ ዘቕረበቶ ጠለብ ብሚኬል ኣርቴታ ተነፂጉ ኣብ ፍጻሚ ካብ ምብፃሕ ከም ዝተዓተ ይዝከር ወዲ 24 ዓመት ሜትላንድ ነይልስ ዝሓለፈ ፍርቂ ዓመት ብለቓሕ ማልያ ዌስት ብሮም ወዲዩ ከም ዝተፃወተ ዝዝከር ኮይኑ ኣብ ዝተፈላለየ ክፋላት ሜዳ ናይ ምፅዋት ዓቕሚ ስለ ዘለዎም ክለብ ክቕይር ፀቕጢ ክገብር ካብ ዝጅምር ነዊሕ ግዜ ተቆፂሩ እዩ ኣብዚ እዋን ኣብ ልዕሊ ዝመንእሰይ ልዑል ተገዳስነት ዝገብራ ዘለዋ በርንሊ ቶተንሃምን ብራይተንን ምዃነን ድማ ይሕበር ወዲ 29 ዓመት ኤልነኒ ቦትኡ በቲ ኣብ ዝሓለፈ ክረምቲ 17 ሚሊዮን ፓውንድ ተኸፊልሉ ናብታ ጋንታ ዝተሰጋገረ ኣልበርት ሳምቢሎካንጋ ዝተመንጠለ ተፃዋታይ ክኸውን ከሎም ብዓብዩ ምስ ኣርሰናል ዘለዎ ውዕል ኣብ ዝመፅእ ክረምቲ እዩ ዘብቅዕ ኣብዚ እዋን ግራኒት ሻካ ናይ ብርክ መጉዳእቲ ኣጓ ኒፍዎ ስለ ዘሎ ቶማስ ፓርቲውን ቀፃል ዝህርም ተፃወታይ ብምዃኑ ሚኬል ኣርቴታ ነዞም ክልተ ተፃወቲ ብዝኾነ ይኹን ምኽንያት ክኸስሮም ድልዋ ኣይኮነን ባርሴሎና ፋይናንሳዊ ፀገማ ተፃዊራ ኣብ ስዕብ መስኮት ምስጋር ተፃወቲ ኣገዳሲ ናይ ማእከል ኣከፋፋሊ ንምግዛእ ተሓስብ ከም ዘላ ጋዜጣ ስፖርት ሓቢራ ኣሰልጣን እዛ ጋንታ ሮናልድ ኩመና ካብ ዝሓለፈ ክርምቲ ኣትሒዙ ናይ ማእከል ኣከፋፋሊ ከም ዘድልዮ ብምእማን ንጂጂ ቫይናልዱም ንምስግጋር ብዙሕ ፅዒሩ ክሰልጦ ከም ዘይከኣለ ይፍለጥ ብዓብዩ ድማ ኣብ ዝሓለፈ ክርምቲ ኤልያክስ ሞሪባ ናብ ላይፕዚግ ስለ ዝተሰጋገረ እዛ ክለብ ከቢድ ናይ ማእከል ሜዳ ሃጓፍ ኣጋጢምዋሎም ሮናልድ ኩመን ኣብ ማእከል መስመር ምክፍፋል ኣብ ጎን መንእስያት ተፃወቱ ፔድርን ፍራንኪ ዲዮንግን ክስለፍ ዝኽእል ምሉእን ቅድሚ ተኸላኸልትን ናይ ምፅዋት ዓቕሚ ዘለዎ ኣከፋፋሊ ሃሰው ኣብ ዝብለሉ ዘሎ እዋን ድማ ታንጉይ ንዶምበለ ናይ ቶተንሃም ማርሴሎ ብሮዞቪክ ናይ ኢንተር ሚላን ፍራንኬሴ ናይ ኤሲ ሚላን ከምኡውን ዶኒ ቫንደቪክ ናይ ማንቸስተር ዩናይትድ እቶም ተጠሚቶም ዘለዉ ተፃወት እዮም ታንጉይ ንዶምበለ ኣብ ዝሓለፈ ክረምቲ ናብ ባርሴሎና ክሰጋግር ድልው ምዃኑ ዝገለፀ ተፃዋታይ ክኸውን ከሎም ናይ ማርሴሎ ብሮዞቪክን ፍራንኬሴን ውዕል ድማ ኣብ ዝመፅእ ክረምቲ እዩ ዘብቅዕ
ካብ ነገር ባርሴሎና ከይወፃና እዛ ክለብ ኣብ ልዕል ራሂም ስተርሊንግ ናይ ማንቸስተር ሲቲ ዘለዋ ተገዳስነት ኣብ ተዕዘሉ ዘላ እዋን ወናኒት እቲ እንግሊዛዊ ኣጥቃዒ ዝኾነት ማንሲቲ ድማ ኣብቲ ናይ ምስግጋር መስርሕ ፈረንሳዊ ኦስማን ደንበለ ከኣቱ ተኽእሎታት እንተዳኣሎም መፅናዕትታት ተካይድ ከም ዘላ ተሓቢሩ ኣብዛ ዓመት ስፖርት ኣብ መስመር መጥካዕቲ ከቢድ ሃጓፍ ኣጋጢምዋ ዘሎ ባርሴሎና ሽግራ ንምፍታሕ ሙሉእ ኣተኩራ ኣብ ራሂም ስተርሊንግ ትገብር ከም ዘላ ይፍለጥ ኣብ ከቢድ ፋይናንሳዊ ወጥሪ እትርከብ ባርሴሎና ኣብ ዓመት ስፖርት 2021 ናይ 481 ሚሊዮን ኤሮ ክሳራ ከም ዘጋጠማ ኣብ ዝሓለፈ ቅንያት ብወግዒ ሓቢራ ስለዚ ጥረ ገንዘብ ከፊላ ንወዲ 27 ዓመት ስተርሊንግ ዋንነታ ክትገብር ከም ዘይትኽእል ፍሉጥ እዩ ስተርሊንግ ምስ ማንቸስተር ሲቲ ዘለዎ ውዕል ኣብ ክረምቲ 2023 እዩ ዘብቅዕ ስለዚ ነዝተፃወታይ ንምውናን ነቲ ኣብ ዝስዕብ ክረምቲ ውዕሉ ዝዛዝም ደንበለ ከተውፍር ፍቓደኛ ክትከውን ዝለዓለ ተኽእሎ ከም ዘሎ ተንተንቲ ይሕብሩ ጁቬንቱስ መሳርዓ ንምድልዳል ኣብ እትገብሮ ዘላ ፃዕሪ ኣብ ልዕሊ ኣከፋፋሊ ሞናኮም ኣውሬልዮን ቲቾማኒ ዘሕደረቶ ተገዳስነት መሊሳ ተሐይሎ ከም ዘላ ማዕከናት ዜና ስፖርት ኢጣልያ ኣቃሊሐን እዛ ጋንታ ኣብ ስዕብ መስኮት ምስስጋር ተፃወቲ ንኣሮን ራምስን ማኬንን ክትከስር ስለ እትኽእል እያ ኣብ መተካእታ ክኸውን ዝኽእል ኣከፋፋሊ ብዕምቆት ትሰርሕ ዘላ ኣብ ማእከል መስመር ምክፍፋል ጁቬንቱስ ልዑል ተስፋ ተገይርሉ ዝነበረ ኣሜሪካዊ ማኬኒ ናብ ክለባት ፕሪምየር ሊግ ክሰጋገር ይኽእል እዩ ተባሂሉ እዩ ብስፍሓት ዝንገር ዘሎ ማዕከን ዜና ካልቾ መርካቶ ከም ዝገለፀቶ ሰበ ስልጣን ጁቬንቱስ በቲ ኣብ ዝሓለፈ ናይ ኔሽንስ ሊግ ግጥም ኣንጻር ቤልጅም ሃገራዊት ጋንታ ፈረንሳ ወኪል ዋሚላ ፀወታ ዝተረኣየን ብሉፅ ቁመና ድማ ዘንፀባረቐን ቲቾማኒ ልዑል ተምሳጥ ሓዲርዎም ኣሎም ማንቸስተር ዩናይትድ ንናይ ልቓሕ ውዕልቲ ንሓደ ዓመት ናብ ኣላቨዝ ዝሰደደቶ መንእሰይ ኣከፋፋሊኣ ፋኩንዲ ፔስትሪ ክትስርዞ ተሓስብ ከም ዘላ ተጋዊሑ ወዲ 19 ዓመት ፔስትሪ ንዝሰፍሐ ናይ ፀወታ ግዜን ተመክሮን ኣብ ዝሓለፈ ክረምቲ ናብ ኣላቨዝ ዝተሰጋገረ ተፃወታይ ክኸውን ከሎም እንተኾነ ግን ከምቲ ዝድለ ኣብ ሜዳ ፀወታ ተሰላፊ ክኸውን ኣይተረኣየን ማንቸስተር ዩናይትድ ኣብዚ እዋን ነቲ ናይ ልቓሕ ውዕል ክትስርዞ ተሓስብ ዘላ ድማ ኣላቨዝ ንዝኣተወቶ መብፅዓ ስለዘየኽበረት እዩ መርበብ ሓበሬታ ጎል.ኮም ከም ዝገለፀቶም ኣላቨዝ ክሳብ ወርሒ ተሓሳስ ከባቢ 1,000 ናይ ፀወታ ደቓይቕ ነቲ መንእሰይ ከተፍቅደሉ ተረዳድያ ነይራ ክሳብ ሕጂ ግን እዛ ስጳኛዊት ጋንታ ንፍርቂ እዚ ኣሃዝ ዝኳ ስለ ዘይበፅሓቱ እያ እታ እንግሊዛዊት ክለብ ብመሰረት ዝቐደመ ምርድእነቲ ኮንትራት ክትስርዞ ትደናደን ዘላ ፔስትሪ ኣብዛ ዓመት ስፖርት ብማልያ ኣላቨዝ ኣብ 195 ደቓይቕ ጥራዩ ተሰሊፉ ዓመታዊ ኣብ ወርሒ ተሓሳስ ዝካየድ ዝነበረ ግጥማት ኩዕሶ እግሪ ዋንጫ ክለባት ዓለም ኣብዚ ዓመት ጃፓን ከተእንግዶ ከምዘይትኽእል ብምግላፃ ፊፋ ነዚ ውድድር ክሳብ 2022 ከሰጋግሮ ከም ዝኽእል ይሕበር ኣሎ እዚ ውድድር ብመሰረት ተታሒዝሉ ዝነበረ ናይ ግዜ መቓን ካብ 9 ክሳብ 19 ተሓሳስ እዩ ክካየድ ዝግብኦ ነይሩ ንኤሮጳ ወኪላ ኣብዚ ውድድር እዚ ክትሳተፍ ዝግብኣ ዝነበረ ቸልሲ ንዝኾነ ይኹን ግጥማ ከየሰጋገረት ኣቐዲሙ ብዝተታሕዘ መደባት መሰረት ናይ ፕሪምየር ሊግ ግጥማታ ከተሰላስል እያ እዛ ጋንታ ኣብ ታሪኻ ናይ ዋንጫ ክለባት ዓለም ጎብለል ኮይና ኣይትፈለጠን ቸልሲ ኣብ 2012 ናይ ቻምፒዮንስ ሊግ ፅዋዕ ድሕር ምልዓላ ኣብ ዝሰዓበ ናይ ክለባት ዓለም ውድድር ብብራዚላዊት ኮረንቲያንስ ከም ዝተበልፀት እዩ ዝከር ፊፋ ልክዓዊ ናይ ውድድር ቦታን ግዜን ዋንጫ ክለባት ዓለም ኣብዚ ወርሒ ዕለት 20 ኣብ ዘካይዶ ኣኼባ ክውስን እዩ ነዚ ውድድር እዚ ንምእንጋድ ቀጠርን ደቡብ ኣፍሪቃን ድልዋት ምዃነን መልእኽተን ናብቲ ማሕበር ኣብፂሐን ኣለዋ ብራዚል እውን ነዚ ውድድር እዚ ንምእንጋድ ድልውቲ ምዃና ሓቢራ እኳ እንተነበረት ድሒራ ግን ካብቲ ሓሳብ ኣዝሊቓ እያ ክቡራት ተኸታተልቲ መደባት ኮምሽታቶ ዩቲዩብ ንሎሚ ቀዳም ዝተዳልዎ ትሕዝቶ ፍጻሜታት ስፖርት ኣብዚ ተዛዚሙሎም ኣብ ዝስዕብ ካልእ መደባት ክሳብ ንራኸብ ሰላም ወሰናይ ንኹልና